ሰላም ሰላም፣ ከመይ ትኾኑ ተኸታተልቲ ሲኔማ ሰመረ? ንሎሚ ዝበልናዮ ትሕዝቶ ሒዝና መጺና ኣለና። ምክትታልኩም ኣቐዲምና ብኽብሪ ንሓትት። ፍርሕን ብልጫታቱን። ፍርሒ እንታይ እዩ? ስለምንታይ ከ ኢና ንፈርሕ? እንታይ እዩ ኸ ዘፍርሓና? ኢልና ንነብስና ሓቲትናያ ንፈልጥ ዶ? እዞም ሕቶታት እዚኣቶም ኣብ ኣእምሮና ክቕልቀሉ ባህርያዊ እኳ እንተኾነ፣ ሰባት ክመራመሩሎምን ኣዕሚቖም ክሓስብሎምን ግን ኣይረኣዩን። ብዙሓት ሰባት ክፈርሑ ደኣ እምበር፣ ፈውሲ ፍርሖም ዝኸውን ፍታሕ ከናድዩ ሃሰውሰው ኣይብሉን። ገለ እውን ከም ዘይፈርሑ ኮይኖም ካልእ ጠባይ ይላበሱ። ገለ ኸኣ ንፍርሖም ከም ቅቡልን ወግዓውን ይወስድዎ። ውሩይ ተቓላሳይን ተጣባቒ ሰብኣዊ መሰል ጸለምቲ ኣሜሪካውያንን ዝነበረ ማርቲን ሉተር ኪንግ፣ ኣብታ The Strength to Love እትብል መጽሓፍ ካብ ዘስፈሮን ካብ ካልኦት መጻሕፍቲ ዝተረኽበ ሓበሬታን ብዛዕባ ፍርሒ ከምዚ ይብል። ከምቲ ኤመርሰን ዝበሎ፣ ንፍርሒ ክብድህ ዘይክእል ሰብ እቲ ካብ ህይወት ትምህርቲ ዘይወስድ እዩ። ፍርሒ ካብ ህይወት ደቂ ሰብ ጠቕሊልካ ምውጋድ ኣድላይ ኣይኮነን። ምኽንያቱ ፍርሒ ኣብ ህይወት ደቂ ሰብ ዓቢ ተራ እዩ ዝጻወት። ኣብ መስርሕ ምምእዛንን ምብልሓትን ወዲ ሰብ ድማ ልዑል ተራ ኣለዎ። ፍርሒ እንተዘይህሉ ኣብዚ ሕጂ በጺሕናዮ ዘለና ናይ ምዕባለን ፈጠራውነትን ዘመን ኣይምሃለናን ይብል ማርቲን ሉተር ኪንግ። እዞም ኩሎም ሕጂ ረኺብናዮም ዘለና ዝተፈላለዩ ምዕባለታት እንታይ እዩ መበገሲኦም እንተ ደኣ ኢልና፣ መብዛሕትኦም ክቱር ባህግን ድሌታትን ወዲ ሰብ ካብ ሽግር፣ መከራን ዘፍርሑ ኩነታትን ክገላገል ዝገበሮም ፈተናታትን ውጽኢታቶምን እዮም። ንኣብነት ፍርሒ ጸላም፣ ሓይሊ ጸዓት ማለት ኤሌክትሪክሲቲ ኣግሂዱልና። ፍርሒ ቃንዛን ሓጺር ዕምርን ከኣ ስነ ሕክምናዊ ሳይንስ ማለት ሜዲካል ሳይንስ ክንፈጥር ኣኽኢሉና። ፍርሒ ድንቁርና እውን ነዞም ሕጂ ሕመረት ምዕባለ ኮይኖም ዘለዉ ትምህርታውያን ትካላት መሰረታዊ እምነ ኩርናዕ ኣንጺፉ ይርከብ። ስለዚ ፍርሒ እንተዘይነብር ነይሩ፣ እዞም ኩሎም ኣንጺፍናዮም ዘለና ምዕባለታት ከይተጎነጸፍናዮም ምተረፍና ማለት እዩ። ኣብ መስርሕ ህይወት ዝተፈላለዩ ዓይነታት ፍርሒ እኳ እንተለዉ፣ እቲ ዘይንቡር ፍርሒ ማለት ኣብኖርማል ፊር ዝበሃል ግን ንስምዒታትናን ስነ ኣእምራዊ ኣተሓሳስባናን ሃሳይን ኣዕናውን እዩ። ከምቲ ውሩይ ተመራማሪ ሲግመንድ ፍሩድ ዝበሎ፣ እቲ ኣብ ጭው ዝበለ በረኻ ኮይኑ ተመን ከይነኽሶ ዝፈርሕ ግዳይ ንቡር ፍርሒ እዩ። እቲ ኣብ ሕምብርቲ ከተማ እናተቐመጠ ተመን ኣብ ርእሱ ከይጸንሖ ዝፈርሕ ግን ግዙእ ናይ ዘይንቡር ፍርሒ እዩ። ተመራመርቲ ስነ ኣእምሮ ከም ዝብልዎ፣ እቶም ጥዑያት ዝውለዱ ህጻናት ምስ ክልተ ዓይነት ፍርሒ ይውለዱ። እቲ ሓደ ከይወድቁ ክኸውን እንከሎ፣ እቲ ካልኣይ ድማ ብርቱዕ ድምጺ ምስ ዝሰምዑ ዘርእይዎ ፍርሒ እዩ። እቲ ዝተረፈ ፍርሒ ግን ካብ ከባብን ኣተሓሳስባን ሕብረተሰቦም ዝሰርጾም እዩ። ንቡር ፍርሒ ክከላኸለልና እንከሎ፣ እቲ ዘይንቡር ፍርሒ ግን ዘልምሰና እዩ። ንቡር ፍርሒ ንውልቃዊ ኮነ ሓባራዊ ረብሓታትና ሓጋዚ ኮይኑ፣ ዘይንቡር ፍርሒ ግን ንህይወትና መራዝን ዘይንቡር ቅጥዒ ከም ዝሕዝን ይገብር። ስለምንታይ እዩ እዚ ተኸሲቱ ዘሎ ኣጋጣሚ ከፍርሓና ክኢሉ ኢልና ንነብስና ምሕታት፣ ነቲ እንገብሮ መኸተ ሓይልን ብርትዐን ይህበና። ፍርሒ ኣብ ዘጋጥመና እዋን፣ ኣእምሮና ንቡር ስርሑ ንኸየሰላስል ዝዕንቅጽ ሓያል ስምዒት ክኸውን ይኽእል እዩ። ኣብዚ ግዜ እዚ ኸኣ፣ ነቲ ኣብ ኣእምሮና ዝተኸስተ ስምዒት እንተዘይተቓሊስናዮ፣ ከምጻልና ዝኽእል ናይ ኣተሓሳስባ ጉድኣት ኣዝዩ ሃሳይ ክኸውን ይኽእል እዩ። ኣብ ገለ እዋን ፈሪሕና እንከለና ንስሕቕን የስደምመናን። ስለዚ ድማ እዮም ሓካይም ስነ ኣእምሮ ላግጺ ሓደ ካብቶም ካብ ፍርሕን ጭንቀትን ዘገላግሉና መድሃኒት ምዃኑ ዝሕብሩና። ኣብ መንጎ ፍርሕን ጭንቀትን ዓቢ ፍልልይ ኣሎ። ንኣብነት፣ እቲ ዝፈርሕ ዘሎ ባእታ ኣለሊኻ ክትገጥሞ ይከኣል እዩ። ኣብ ጭንቀት ዘለዎ ፍርሒ ግና እቲ ምኽንያት ዘይክፍለጥ ይኽእል እዩ። ተመራማሪ ስነ ኣእምሮ ኢፒክቱስ፣ ፍርሒ ምሽጋርን ምሟትን እዩ ዘፍርሕ እምበር፣ ሞትን ሽግርንሲ ኣየፍርሕን ኢሉ። ሓደ ካብቲ ንፍርሒ ዘመንጩ እወታዊ ኣተሓሳስባ፣ ንፍርሒ ኣብ ጥቕምኻ ምውዓል እዩ። ስለ ዝኾነ፣ ፖል ትሊች፣ ትብዓት ነብሰ እወታውነት እዩ ዝበለ። እዚ ኸኣ ንነብስኻን ንኻልኦትን ምፍቃር የጠቓልል። እዞም ክልተ ፍትወታት ነንሓድሕዶም ተዛመድቲ እዮም። እቲ ኣብ መንጎ ፍርሕን ራዕድን ዘሎ ፍልልይ ድማ፣ ፍርሒ ትብዓት ከም እነመንጩ ክገብረና እንከሎ፣ ራዕዲ ግን ናይቲ ተፈጢሩ ዘሎ ኩነታት ግዙኣትን ምሩኻትን ይገብረና። ኣብ መወዳእታ ናብ ናይቲ ውሩይ እንግሊዛዊ ሼክስፒር ምስላ ክንገድፈኩም። ትብዓት ማለት ፍርሒ ዘይምህላው ዘይኮነስ ንፍርሕኻ ምብዳህ እዩ። ጥዕናዊ ጥቕምታት ወይኒ። ወይኒ ኣዝዩ ፍሉጥ ፍሩታ ከም ምዃኑ መጠን ኣብ ታሪኽ ካብ ካልኦት ፍረታት ኣዝዩ ዝዓበየ ስም ይርከቦ። እዚ ፍሩታ እዚ ካብ ቅድሚ 8000 ዓመታት ኣትሒዙ እዩ ኣብ ማእከላይ ምብራቕ ክዝራእ ጀሚሩ። ዝተፈላለዩ ዓይነት ፍሩታታትን ኣሕምልትን ንጠንቂ ሕማም ልብን ካልኦት ሕማማትን የጉድሉ። ተመራመርቲ ኣብ ዝገበርዎ መጽናዕቲ ካብ ፍሩታታት ወይኒ ምምጋብ ነቶም ናብ ሞት ዘብጽሑ ሕማማት ኣብ ምጉዳል ዓቢ ተራ ኣለዎ። መንሽሮ። ሕማም መንሽሮ ኣብዚ እዋን እቲ ፈውሲ ዘይተረኽቦ ናብ ሞት ዘብጽሕ ሕማም ምዃኑ ይፍለጥ። ወይኒ ድማ እቲ ብፖሊፌኖል ዝፍለጥ ዝበርትዐ ጸረ ኦክሲደንት ይውንን። እዚ ጸረ ኦክሲደንት እዚ መንሽሮ ኣብ ምክልኻልን ምጉዳልን ዓቢ ኣስተዋጽኦ ይገብር። ንኣብነት ኣብ ዳንዱር ማለት ታሕተዋይ ክፋል ረጒድ መዓንጣ፣ ኣብ ኣፍ፣ ኣብ ሳንቡእ ንዝወጽእ መንሽሮ ይከላኸል። ጸቕጢ ደም። ፖታሽየም ንጥዕና ነብስና ኣዝዩ ሓጋዚ እዩ። ትሑት መጠን ፖታሽየም ምውሳድ እቲ ቀንዲ ጠንቂ ልዑል ጸቕጢ ደም እዩ። ወይኒ ብዘለዎ ሃብታም ትሕዝቶ ፖታሽየም ልዑል ጸቕጢ ደም ንምጉዳል ይሕግዝ። ዝለዓለ ትሕዝቶ ፖታሽየም ዘለዎ መግቢ ምምጋብ በቶም ናብ ሞት ዘብጽሑ ሕማማት ናይ ምጥቃዕ ተኽእሎና ብ20 ሚእታዊት የጉድለልና። ድርቀት። ዝለዓለ ትሕዝቶ ማይ ዘለዎም ምግብታት ምምጋብ ካብ ድርቀት ይከላኸል እዩ። ወይኒ ሓደ ካብቶም ድርቀት ኣብ ምክልኻል ልዑል ኣስተዋጽኦ ዘለዎም ፍረታት እዩ። ወይኒ ካብ ድርቀት ተኸላኺሉ መዓናጡና ብስሩዕ ንኽሰርሕ ይሕግዝ። ብተወሳኺ ወይኒ ጽሕጊ ማለት ፋይበር ስለ ዝርከቦ ድርቀት ኣብ ምክልኻል ዓቢ ጥቕሚ ኣለዎ። ብዘይካዚ ወይኒ ኣብ ጥዕና ቆርበትና ብፍላይ ቆርበት ገጽና ኣብ ምብራህን ምጽባቕን ዓቢ ኣስተዋጽኦ ኣለዎ። ፈጸጋ። ተመራመርቲ ኣብ ዝገበርዎ መጽናዕቲ ቀይሕ ወይኒ ፈጸጋ ኣብ ምፍዋስ ዓቢ ተራ ከም ዝጻወት ኣረጋጊጾም። ሕብሪ ቆርበትና ኣብ ምትዕርራይ። ናይ ዝበዝሑ ሰባት ቆርበት ገጾም ዝተፈላለየ መጠን ሕብሪ ኣለዎ። ስለዚ ቀጠልያ ወይኒ ሕብሪ ገጽና ኣብ ምትዕርራይን ኣብ ምጽራይን ዓቢ ተራ ኣለዎ። ነዚ ቀጠልያ ወይኒ ኣብ ገጽና ሓንሳብ ምስ ለኸናዮ ቁሩብ ተጸሊና ማለት ምስ ነቐጸ ብዙሑል ማይ ንሕጸቦ። እዚ ኣገባብ እዚ ሕብሪ ገጽና ኣብ ምትዕርራይ ዓቢ ኣበርክቶ ኣለዎ። ቆርበትና ኣብ ምልምላም። ወይኒ ቆርበትና ልምሉምን ለሚጽን ክኸውን ይሕግዝ። ወይኒ ኣብ ገጽና ምስ ለኸናዮ ዝኾነ ናይ ኬሚካል ትሕዝቶ ዘለዎም ነገራት ካብ ምልካይ ክንቁጠብ ይግባእ። ወይኒ ብቪታሚን ኢ ሃብታም ስለ ዝኾነ ገጽና ወዝ ክህልዎ ይሕግዝ። ዕጥርጥር ናይ ገጽና ኣብ ምጥፋእ። ወይኒ ዕጥርጥር ናይ ገጽና ኣብ ምጥፋእን ገጽና ኣብ ምልማጽን ዓቢ ተራ ኣለዎ። ስለዚ እምበኣር ወይኒ ብዙሕ ጥዕናዊ ጥቕምታት ስለ ዝርከቦ ኣብ መዓልታዊ ህይወትና ምስ እንምገቦ ዝበለጸ እዩ። ፈውሲ ርጉዲ እንታይ ትምገብ ዘይኮነ መኣስ ትምገብ እዩ ይብሉ ተመራመርቲ። ኣብዚ ግዜ እዚ ብዙሓት ሰባት ብርጉዲ ኣካላቶም ክጭነቑን ክብደቶም ንምጉዳል ላዕልን ታሕትን ክብሉን ይረኣዩ እዮም። ምኽንያቱ ርጉዲ ማለት ክረሻ ቅልጡፍ ስጉምቲ እንተዘይተወሲድዎ ከቢድ ጥዕናዊ ጸገም ስለ ዘስዕብ፣ ሓያለ ክኢላታት ናይዚ ዓውዲ እውን ሳዕቤኑ ተረዲኦም ነዚ ናይ ብዙሓት ሰባት ሽግር ንምፍታሕ ማእለያ ዘይብሉ ምርምራት ካብ ምክያድን ምኽርታት ካብ ምሃብን ኣይተቖጠቡን። ኣብዚ ቀረባ ግዜ ኣብ ምጉዳል ግዝፊ ኣካላት ዝሓሸ ውጽኢት ዝተረኽቦ መጽናዕቲ ተኻይዱ ኣሎ። እቲ መጽናዕቲ ልዕሊ ክብደት ኣብ ዝነበሮም 420 ሰባት ን20 ሳምንቲ ዝተኻየደ እዩ። ጽማቕ ውጽኢት ናይቲ መጽናዕቲ መዓልታዊ ድሕሪ ሰዓት 3 ዝተመስሑ ሰባት ካብቶም ቅድሚ ሰዓት 3 ዝተመገቡ ብዙሕ ክብደት ከም ዘጉድሉ ዘነጸረ እዩ። ነቲ መጽናዕቲ ዝመርሐ ሓኪም ኣብ ምጉዳል ክብደት ኣካላት እቲ ውጽኢታዊ መንገዲ እንታይ ትምገብ ዘይኮነ መኣስ ትምገብ እዩ ድሕሪ ምባል፣ ክብደቶም ከጉድሉ ዝደልዩ ሰባት ቀንዲ ቁጽጽር ኣብ ዝበልዕዎ ዓይነት መግቢ ዘይኮነ ነቲ ምግቢ መዓስ ይምገብዎ ከተኩሩ መኺሩ። ኣብ ክንዲ ቅድሚ ሰዓት 3፣ ድሕሪ ሰዓት 3 ክምገቡ ድማ ኣተሓሳሲቡ። ምስሖም ደንጉዮም ዝበልዑ ሰባት፣ ማለት ድሕሪ ሰዓት 3፣ ብሰንኪ ርጉዲ ዘጋጥሞም መንፋሕቲ ኣካላት ክንክዩን ካብ ምውሳኽ መጠን ሽኮር ክጎድሉን ዝሓሸ ዕድል ከም ዘለዎም እቲ ሓበሬታ ወሲኹ የረድእ። ብዘይካዚ፣ ኣብቲ መጽናዕቲ፣ ደንጉዮም ዝምስሑ ሰባት ትሑት ተኣፋፍነት ኢንሱሊን፣ ማለት ሽኮርያ ንዝሓመሙ ሰባት ንምፍዋስ ዘገልግል ቀመም ከም ዝተረኽቦም ተፈሊጡ። ሰዓታት ኣመጋግባ ኣብ ምጉዳል ክብደት ኣካላት ልዑል ውጽኢት ከም ዝርከቦ ብመጽናዕቲ ክፍለጥ ዝተኻእለ ሕጂ ናይ መጀመርታ ምዃኑ ይንገር። ዝኸበርኩም ተኸታተልቲ መደባት ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ላይክ ኤንድ ሳብስክራይብ ኣይትረስዑ። ከምቲ ንፈትወኩም ፍተውና እሞ ሰላም ቅነ።